عوتنا خونه ودقاتنا وصيتنا معلتاو لمدتاتنا يوم معلتاو لمدتاتنا نتناتنا عوت ወይ ውድቀትና يوم ዘንጸባርቁ معلتاو ተዘውትሮም ነገራት እንተ ነጊርካኒ መጻኻ ክፈልጦ ኣይጽግመንን እዩ ክንደይ ካባናይና ሃብታማት ክንከውን ደሊ እንተኾነ ግን ልምድታትና ናብ ድኽነት ዝመርሑና ንኣብነት ኣብ ዓለምና ካብ ዝርከቡ ሃብታማት እቶም ልዕሊ 9 ታዊት 5 ፈርቓን ንጎ ተሲኻ ናይ ምንባብ ልምዲ ኣለዎም ኣብ ዓመት ልዕሊ 52 መጽሓፍቲ የንብቡ ንስኻኸ ክንደይ ሰዓታት ትድቅስ ክንደይ መጽሓፍቲ ከተንብብ ምኽንያቱ ክትብቲ ምስ ትደሊ እቶም ኣብ ድኽነት ተቐሚጦምካ ዘለዉ ልምድታት ክትቋርጾም ኣለካ እንተዘይ ገዲፍካዮም ግን ናይ መዓልታዊ ልምድታትካ ስለ ዘይፍቅዱልካ ኣብ ዘለኻ ኢኻ ትነብር ድሌትካ ብዘይ ልምድታትካ ምቕያር ቲምነት ኮይኖም እዮም ዝተርፉ ንላዕሊ ምውፃእ ድሌትካ ብሃለወካ ልምድታትካ እውን ንላዕሊ ዘሳግሩ ክኾኑ ኣለዎም ድሌትና ክንረክብ ልምድታትና ንቐይር